ናይ እግዚኣብሔር ሰላም ንኣኻትኩም ይኹን ተኸታተልቲ መደብና ኪያየም ስቱድዮ ሕጂ እውን ናይ ምስክርነት ግዜ ሒዙ ቀሪቡ ኣሎ ሓቢርኩም ምሳና ክትከታተሉ ብክብሪ ንዕድም ሰላም እግዚኣብሔር ንኣኸ ይኹን እንቋዕ ብድሃ ናብ ኪያየም ስቱድዮ መጻኺ መጀመርታ ካበይ መፅኺ ሽምክን ድምፃክሉ ቦታን ክትነግርና ኣነ ሽመይ ቤቲኤል ባሃል ካብ ስዊዘርላንድ መፅ እግዚኣብሔር ተመስገነ ይኹን ኣብ ሂወት ክሎ ማዓንቲ ኣብዚ ዝተኸፈልክዮ ኣገልግሎት ማለት እዩ ክብሪ እግዚኣብሔር ተገሊፁ እስኪ መጀመርታ ከመይ ተሰሚዐኪ ነግርና ሎማዓንቲ ጎይታ ዓብዪ ነገር ገይሩለይ ኣሜን እግዚኣብሔር ዘናይ ነገር ገይሩ ኣብ ሂወተይ መጀመርታ ክፅለየለይ ንቅድሚት ምስ ወፃኹ ጥራሕ ዝፍለጠኒ ብድሕሪኡ ወላ ሓንቲ ነገር ኣይተፈለጠኒን ብድሕሪኡ ክትስእን ከለኹ በቃ ብጣዕሚ ፈኺስኒ ደስ ኢልኒ ገለ ነገር ካብ ነፍሰይ ተኣልዩ ተዛረብ ኣበይ ኣለኻ ኣብ ዓይና ኣብ ካልእ ኣበይ ኣለኻ ኣበይ ኣለኻ ኣብ ወላ ሓንቲ ንምንታይ ትመላለስ ኣለኻ ደሊኻ እያ ንምንታይ ደሊኻ እያ ትቀትላ ንመዓስ ኢኻ ትቀትላ ቅድም ክትምርዓዋ ኣበይ ኻ ክትምርዓዋ ሓሲብካ ኣበይ ኣብ ስዊዘርላንድ ተንበርከኻ ኣብዚ ኣብዚ ተንበርከኽ ሕጂ ዳሓተካ ሕቶ መልስ ብስም ኢየሱስ ክርስቶስ ኣበናይ ክፍለ ኣካላታይ ክሕዝካ ዘለኻ ተዛረብ ኣብ ዓይና ክንደይ ኣጋነንቲ ኢኹም ሓደ ካብ ከብዲ እግራ ክሳብ ጨጉር ርእሳ መንፈሳ ነፍሳ ስጋኣ ጥዕናኣ ሓዊ እግዚኣብሔር እትየልካ ኣለኹ መንፈሳ ነብሳ ስጋኣ ጥዕና ሓዊ እግዚኣብሔር እትየልካ ኣለኹ ኣብ ኩሉ ክፍለ ኣካላታት ሓቢኡኩም ዘለኹም ኣጋንንቲ ጥንቆላን ድግምትን መንፈስ ብስም የሱስ ሓዊ እግዚኣብሔር እትየልኩም ኣለኹ ኣብ ኩሉ ክፍለ ኣካላታት ተዘሪኹም ዘለኹም ኣጋንንቲ ኣብ ኩሉ ክፍለ ኣካላታት ሓቢኡኩም ዘለኹም ኣጋን ነዊሕ ዓመታት ዝሓዝኩማ ሓዊ እትየልኩም ሎምሸ ተቓፂልኩም ኣለኹ ሰለስተ ግዜ እውኹም ዝኣይኩም መኺሉ ብሓይሊ ናይ መጨረሻ ኣብ ኩሉ ክፍለ ኣካላታ ካብቲ ሓባእከየ ነገር ከም ይሉ ቀፅል ካብ ናይ መናፍስቲ ነገር ክተናጊፍኪ እግዚኣብሔር ይመስገን ሕጂ ምስ ድሕሪ ምትምንጋፍክ ከመይ ስማዓክ ኣሎ ብጣዕሚ ገለ ነገር ካብ ነፍሰይ ተቐንጢጥለይ ከይዱ ፍኩስ ኢለኒ ብጣዕሚ ደስ ይብለኒ እግዚኣብሔር ይመስገን እስኪ ኣብ ክብሮን ዓለም ንኸሃዋር ቤተ ክርስትያን ዝረኣኽዮ ክብሪ ናይ እግዚኣብሔር ክትገልፅልና ኣብዚ ስፍራ እዚ ብጣዕሚ ክብሪ ናይ እግዚኣብሔር ዘለዎ ቦታ እዩ ክብሪ ኣምላኽ ዝግለፀሉ ቦታ በቃ ኣነ ከዓኒ ብጣዕሚ ሕጉስቲ እየ እግዚኣብሄር ብዝገበረለይ ነገር ብጣዕሚ ደስ ኢልኒ ብሓወይ ሃዋርያ ብጣዕሚ ደስ ኢልኒ ብከምዚ ዓይነት ነገራት ኣብ ከምዚ ዓይነት ነገራት ዘለዉ ሰባት ድማኒ ናብ ዝመፅኦም ንክፍወሱ ንዕድሞም ቤታ ባረኪ እግዚኣብሄር ባርኪ ከምዚ ግዜ ስለ ዝሃብክና ተኸታተልቲ መደብና በዘለና መስክርነት ተባሪኩም ከም ትኾኑ ሙሉእ እምነት ኣለና ኣብ ቀፃሊ ብከምዚ ክንረኸብ ኢና እግዚኣብሔር ባረኩም ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ
تنبيت من نقافن فوسن أغل كلوس لزولنا أبزاب سكرين زولو أدراشا غيركم بأكال مزيح مكتكافلو بخبري نقدم كم أون بحواري حنشي مستدالو مصحافتن سيديتاتن نمركاب بزاب سكرين زولو تليفون قدري يرخونا إذا نايت أجا أجل كلود نبزحات متان كبتسه الجامكم بمركات خفال إزبرخات كتكونوا اتدليو نايزي منستري بارتنرشيب ويحابيركم عيات متان كتكونوا أب كبرون بارتنرشيب @gmail.com المصحف وي بزي أب سكرين زولو تليفون رخبنا السخاتكم بروحاتكم.